በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 10 መጋቢት። በዛ ዕለት እዚኣ ንዕኡ ምስጋና ይኹን ናይ ጎይታና ኢየሱስ ክርስቶስ ክቡር መስቀል ካልኣይ ግዜ ዝተረኣየሉ እዩ። ቀዳማይ ብኢድ እሌኒ ኣደ ጻድቕ ንጉስ ቆስጠንጢኖስ ንሳ ንእግዚአብሔር መብጽዓ ተማባጽዐት። ቆስጠንጢኖስ ድወዳ ናብ ሃይማኖት ክርስትና እንተኣትዩ ናብ ኢየሩሳሌም ከይዳ ነቲ ተሓቢኡ ዘሎ ዕፀ መስቀል ጎይታ ካብቲ ተቐቢርዎ ዘሎ ክተውፅኦ ነተን ኣብ ኢየሩሳሌም ዘለዋ ቅዱሳን ቦታታት ኣብያተ ክርስቲያናት ክታንጸለን ተማባጽዐት እሞ ወዳ ቆስጠንጢኖስ ብጎይታና ኢየሱስ ክርስቶስ ምስጋና ንዑ ይኹን ምስ ኣመነ ጥምቀት ክርስትና ተጠመቐ። ቅድስቲ እሌኒ ከዓ ብዙሓት ሰራዊት ኣኸቲላ ናብ ኢየሩሳሌም ከደት። ብዛዕባ ክቡር መስቀል ናይ ጎይታና ኢየሱስ ክርስቶስ ከዓ ሓተተት። ነቲ ቦታ ከዓ ዝነግራ ኣይረኸበትን። ሽዑ ንሓደ ኣይሁዳዊ ሽማግለ ሰብኣያ ሒዛ ብጥሜትን ብጽምእን ኣቐነየቶ። ምስ ተጨነቐ ዓቕሉ ምጸበቦ ከዓ እቲ ቦታ ጎልጎታ እዩ እሞ ኣብኡ ኳዓቲ ኢሉ ንንግሥቲ እሌኒ ነገራ። ሽዑ ነቶም ኣይሁድ ነቲ ቦታ ጎልጎታ ኳዓትዎ ኢላ ኣዘዘቶም። ቅድሚዚ ኣይሁድ ኩሉ ሰብ ናይ ገዝኡ ጓሓፍ ኣብ ጎልጎታ ኣብ ልዕሊ መቓብር ጎይታና ክጉሑፍ ኣዚዞምን ተማኺሮምን ነበሩ። ጓሓፎም ኣብኡ እናደርበዩ ን200 ዓመታት ካብኡውን ዝበዝሕ ጸንሑ። ንግሥቲ እሌኒ ናብ ኢየሩሳሌም ክሳብ ዝበጽሓትሉ ግዜ እቲ ጎዱፍ ዓብዪ ጎቦ ኮነ። ኣይሁድ ምስ ኳዓትዎ ከዓ 3 መሳቕል ተራእየ። ናይ ጎይታና ኢየሱስ ክርስቶስ መስቀል ምልላይ ምስ ሰኣንዎ ከዓ ሓደ ምዉት ኣምጺኦም ቀዳማይ መስቀል እቲ ካልኣይ ኣንበረሉ ግንከ ኣየተንስአን። ድሕሪዚ እቲ ሳልሳይ መስቀል ኣንበረሉ እሞ ሽዑ ተንስአ። እሌኒ ከዓ ንሱ ናይ ክርስቶስ መስቀል ከም ዝኾነ ፈለጠት፣ ሰገደትሉ። እቶም ህዝቢ ድማ ኩሎም ሰገድሉ። ኣብ ካልእ መጽሓፍ ከዓ እቲ ናብ ወዳ ስርቶ መስቀል ናይ የማናይ መዝራእቱ ወይ ድማ ኢዱ ክፍሊ ምስቲ መሳምር እዩ ዝብል ተረኽበ። ንሳ ኣብያተ ክርስቲያናት ቅዱሳን ኣቦታት ሃነጸት። እቲ ስርዓቶምን ኣታናንጾምን ኣብ 17 መስከረም ተጻሒፉ ኣሎ። እቲ ካልኣይ ብዘበን ህርቃል ንጉስ ሮማ ሰብ ፋርስ ኣብ ሃገር ግብፂ ከለዉ ሰብ ፋርስ ናብ ሃገሮም ክምለሱ ደልዮም ነበሩ። ሓደ ካብ መኳንንቶም ከዓ ቀዲሙ ሓሊፉ ኣብ ኢየሩሳሌም በጽሐ። ናብ ቤተ ክርስቲያን ክቡር መስቀል ከዓ ኣተወ። ኣብ ቅድሚቲ መስቀል ከዓ ዓብዪ ብርሃን ረአየ። ንኽወስዶ ከዓ ኢዱ ዘርግሐ። እንተኾነ ሓዊ ወፂኣ ክቡር ኢዱ ኣቃጸለቶ። እቶም ክርስቲያን ከዓ ክብሪ ናይቲ ክቡር መስቀል ነገርዎ። ንዕኡ ናቲ መስቀል ብዘይካ ክርስቲያን ካልእ ማንም ክሕዞ ኣይክእልን እዩ በልዎ። ንሱ ከዓ 2 ዲያቆናት ሒዙ ነቲ ክቡር መስቀል ክሽከምዎ ኣዘዞም። ብዙሓት ሰባት ማሪኹውን ንሃገሩ ተመልሰ። ህርቃል ንጉስ ሮማ ሰብ ፋርስ ንኢየሩሳሌም ከም ዘዕነዋ ብዙሓት ሰባት ከም ዝማረኹ ነቲ ክቡር ዕፀ መስቀል ጎይታና ከም ዝወሰዱ ምስ ሰምዐ ምስ ንጉስ ፋርስ ተዋግአ። ተዋጊኡ ድማ ኣሰነፎ፣ ቀተሎ ድማ። ናብ ኩሉ ዓድታቶም እናዞረ ድማ ነቲ ክቡር መስቀል ጎይታ ጸለየ። ግናኸ ኣይረኸቦን። ነቲ ቀደም ዲያቆናት ኣሸኪሞ ዝወሰደ ገዛኢ ኣብ ፊት ገዛውቲ ዘሎ ዓውዲ ኣብ ሓደ ቦታ ኣዕሚቖም ጉድጓድ ኩዒቶም ነቲ ክቡር ዕፀ መስቀል ኣብኡ ክቐብርዎ ኣዘዞም። ምስ ቀበርዎ ከዓ ነቶም ዲያቆናት ቀተሎም። ሓንቲ ካብ ኣዋልድ ካህናት ዝኾነት ጓል ከዓ ኣብ ቤት እቲ ገዛኢ ትቕመጥ ነበረት። ነቶም ዲያቆናት ክቐትሎም ከሎ ብመስኮት ቤት እቲ ገዛኢ ኮይና ትሪኦም ነበረት። ንሳ ከዓ ንህርቃል ንጉስ ሮማ እቲ ገዛኢ ነቲ ክቡር መስቀል ኣበይ ከም ዝቐበሮን እንታይ ከም ዝገበረን ነገረቶ። ንጉስ ሮማ ከዓ ጸቢቑ ተሓጐሰ። እታ ጓል ከዓ ነቲ ንጉስ ምስ ሰራዊቱ ኤጲስቆጶሳትን ካህናትን እውን ምስኡ መሪሓ ኣብቲ ቦታ ኣብጽሓቶም። ኩዒቶም ከዓ ንኽቡር ዕፀ መስቀል ረኸብዎ። ካብቲ ጉድጓድ ከዓ ኣውፅዎ፣ ሰገድሉ ከዓ። እቲ ንጉስ ከዓ ጸቢቑ እናተሓጐሰ ነቲ ዕፀ መስቀል ብኣልባስ መንግሥቱ ጠቕለሎ። ምርካቡን ምግላጹን ካልኣይ ዕለት 10 መጋቢት ኮነ።
ድሕርዚ እቲ ንጉስ ነቲ ዕፀ መስቀል ምስኡ ናብ ሃገር ቆስጠንጥንያ ወሰዶ። በረኸት መስቀሉ ምሳና ይኹን ዘለዓለም ዓለም አሜን። ሰላም እብ ዕፀ አድህኖ ልምሉመ እንተ ተሰቅየ ወረወየ እምጎቦ መለኮት ደመ በዛቲ ዕለት እንበለ ይኡድ ጌሰመ መስቀል ተረክበ እምዘተሃብአ ገብረ ወገብረ መድምመ በኢየሩሳሌም ቅድመ ወፋርስ ዳግመ ለዓለመ ዓለም አሜን።